أبقى محزاي كابف كاريخي تفلالي لموا كابف كاريا كمستفلاليت نجيرة بمشترجن أف كتما مسؤو كم زلا مسمعو هيوتيك حل في يلوم أفر كبيتة بهيلا سلامتا أي رساخون فتوات خطاتلدين كعب سلام متساخم لو معلت حزلكم زمتساخم مدب انتاي تمغرون الزبل حند حافتي أب كومنت صحافة اللي سانتا أي حزلكم مزيه كم تخل جيزي سانتا أم بيوم سود أخو أنا حسابي ككافلاي نسخاتكم زانتا أساميكم سود أخو حسابكم من مخرخمن كم تلمود أب كومنت رخص فرلا أقدمه بتحتنا كلا بوكم يفوتو نبزا نيز حفتنا زانتا كبلكم سناي مكتتال زاني زحفتنا زانتا كم زيات بل سلام كي بزحلي أبي معاري كل زيز كتاتلكي تمخرنا مخر دما كي مسكن خوي أي حلفن كأس للو دما زحفتي يغني اللي زحفتي أنا ون مخردلي أبي معاري كي تحالفن بجغي جن غيلوني حزاي اللاتني سبايني روا أبعدن هاليت أنيسا تولد بأوبريشن مو نسخ خالق سبيت إيو توشم حزاي كعا سميعة دمان ولدات نقرم نسوم كعا بقى كوريوم حدا جيزي خا كريا مسيو حرس لزنحت مس ولد أيان هيرا ولد دما فلاليم وم حديرو نسخع بنقهو نافجزو تمليسو نبتا وشمو يخيلو كن كعا شويدو أنا ورا سبنبر أي جبركون إيلو كن كعا كم زخده حق إيو ولد أنا تام حزاي كعا بقى كيدي نافجزخي رأيوم مو حق أنت خيلو خا نولد خي تملسي إيوم يلوموا الشيلا كيدس بقى مستوشما حدا جيزي مس محازي حدا جيزي مس مشما يحدر كل حقي مس فلتت كعا نفلالة زي بلو إيا نابولدات مليسا ولدا خعان تايكوينكي إيوم يلوموا حق إيو بقى أنا أيدلن إلاتهم نسوم كعا إشي لوم يوم تقبي لموا بوزحيو بقى كحزر الكي أبيه تفلالينا أنا بلت إيا بدقات الرخبو سنبرت مالتي ولدا أنت سميعهم بقى حيالاتيهم نسا بتشا زي كونتس نعوون إناك نقتلو دقي مسؤون تتغانيخي إيلوم يوم مجمريا زت أنقوا دحركعا ناب كتما ناب سرحية إلا خيدا ولدا قديفة كن اتسرح زي كونس بفغروس الاستأثرتيا دحركعا اتسابقيا كاب قطر ناب كتما نابز زلاتو كيدو مساء إيو زحادر نيرو ولدا خعا سميعهم إزوم فازرا دمات إيث حيزوم وي أنا كنبريه وي نسوم كنبرو إيوم إيلوم نافت زلوو كيدو كابو دما اتتخاريوم اللو زنابرو جزا سلز فلت جزا خراي إيوم كيرو بقى فازرا خعا بقى أنا نبعلي هيوتي كتفئية إيلو كابو خعا مازرا دويلن بيزاخينا بجزاخة تملسي هيوتا بوخي أدحني إلنا ساخعا بخندي لمنا تمليسا كابو خعا فريحس نابب حقوقا إيا خيدا كابو دما بقى فقرو موصا سلز أبيا نفس الدات هي تسديتا دحري حمشت عامت دما نفس الدات مزيو اتفكاري أس رسي علكي اتسابايا يكرتا بديلك إيه بيزاخي نعري إلوا سلا تفكر دما الشئيا إلاتو حدا وليد إيو كافكال تقاقية إيه إلوا نسا دما الشيلا تقبيلاتو للا دما كافكال السبيتي حدا وليد إيو إيا سميعة بقى تسأليلا اندقنا دما يكرتا إلوا الشئيا إلاتو حزخعا نابسدت كابز مسئ اتسابايا نشتي معالت إيو جيرومو حزخعا جنزب حاويلكي وسادنا نراخب إيه إلوا نو إلاتو جن بقى بزحيا تفكرو حد جيزي خاص بقى نعي هام إيا تواقعني أنا جن قص أي هاب كوان تراخبو تدلي ألا إيا أبزيا أي تردأتنا نرد أنيخي جن كم زقمت كيا نسغس نساس كتراخبو خم تدلي إيا أنا ترد إيا زلهو كم أديو تقاقي دي نقرنيخي كم قدم أيكون كون أم حيش إيا يخعا زبل جن حدا سلسة معالتي طعيو علمهم للا خعا بقى تسفا خم تغرز إيو الزاربا ساعة من ندو نراخب ندو بفيديو دول اللي ندو إيو زبلا أبزيلة بتلي أبز حز ساعتس أنا جن حدق إيا إليا جن كتسامعني أي كالتن بيزاهم أما خورني بخم إيا كابو كم تفالاله خجبر أبي ولا لا يرسي علكي حز خعا فاسقا كنراخبينا ناي قدن إيا إلوا كم زبل سبعيك بحق دو فغر يوتيوب ليو أبوا فواسي جنكتا إخي كل جيزي حز دما كابت زلخون محازاي كاب زلاتو جنكن بيزاخي قلاقلنا نتا محازاي كعا بقى بطعم إينا نفاتو شمون تعامتنا إينا دما جن ولا حدا جيزي تغيراتنا أي تفلتن بسترف دما بطعم يزفت وكزان بيتي حفتي مسيلكي إخت سمعني ماريامن نتزولدوو ولا دروم دما تشعات تعامتو إيو
ግን ርእይዎ ይኹን ከዲንዎ ኣይፈልጥን ከይትመሓልዶ ሓደ ግዜ ርእይዎ ንሱ ከዓ እታ መሓዛይ ገንዘብ ሰዲዳትሉ ኪድ ረአዮ ኢላቶ እዩ ዝብል እዩ ዛንታ ደጊመ ይቐኒየለይ ዝሓፍተይ ኣነ ከማ ኸራን ዛ መሓዛ ክንተ ሰሚዓታ እዛ ድምፀይ ኣስምዕያ እዛ ቪድዮ ሼር ግበረላይ ክንተ ሰሚዓቶ ማለት እዩ በመጀመርያ ግን ንስኺ መሓዛ ኮይንኪ ንመሓዛኸስ ከምኡ ጌርክ ብቕንዕና ሂወታ ንኸይባላሾ ካብ ዝሓመቐ ካብ ዝወደቐ ዓይነት ሂወት ንኽትወፅእ ከምኡ ጌርክ ምጭናእኪ ማዕረ ክንደይ ቅንዕቲ ምዃንኪ እይ ኣነ ተረድአዮ ነቲ ዘለክን ምሕዝነት ከዓ ይቐፅለልክን ክብለክ እየ ዝደሊ ኣይፈላሊኽን ካብኡ ክብለክ ዝደሊ ግን ኣነ ሓቂ ንምዝራብ ሓንቲ ጓልሲ ናተዋረደት ናተፀረፈት ናተንቋሸሸት እግሩ ጥራሕ ትኽተል ብፍላይ ከምዚ ዓይነት በደላት በዲልዋ ስኢላ ጥራሕ ትኽተሎት ኮይና ኣነ ፍቕሪ ዘይኮነስ ካልእ እየ ዝብሎ ኣነ ዝርድኦ ፍቕሪ ኣነ ዝኣምነሉ ፍቕሪ መብዛሕትኡ ግዜ ይዛረብ እዩ ኣነ ዝኣምነሉ ፍቕሪ ካልእ እዩ ፍቕሪ ኣይብሎን እዚ ማለት እዩ ኣነ ብጣዕሚ ካብ ዝገረመኒ ነገር ሓደ ሰብኣያ በዓል ቃል ኪዳና ኣሜና ኮይኑሲ ኣብ ጥንሲ ኣብ ሕርሲ ሞኽዓ ኣብ ኦፕሬሽን ጌራ ኸላ ኣብቲ ዝኸበደ ኦፕሬሽን ማለት ኦፕሬሽን ዝወለድክ ነድታት ትፈልጡ ይኽን ከቢድ ማዕረ ክንደይ ከቢድ ምዃኑ ኣነ ብወረ ክስማዕ ከሎ ንባዕሉ ከፍርሐኒ መዓልቲ እዩ ኣብቲ ኩነታት ንሱ ኮይናሲ ሓደ በዓል ቃል ኪዳና ሓደ ኣሜናሲ ከምኡ ዓይነት በደል በዲልዋ እንደገና ከዓ ወለዳ ኪድ ሓዳር ክግበር ኢሎም ኪድ ረአየ ኢሎም ሰዲዶም ዋሲ ኣረጋጊፃ ምስ ተመለሰቶም ከምኡ ዓይነት ውሳነ ምውሳኖም ምስ ማዕረ ክንደይ ዝሓመቐ ሰብ ማዕረ ክንደይ ዝወረደ ሰብ ማዕረ ክንደይ ተስፋ ከም ዝቆረፅሉ እየ ኣነ ተረዲአ ማለት እዩ እዞም ኣቦኣ ክስካዕ ሂወተይ ክሕልፍ እየ ዘብል ውሳነ ምውሳኖም ክስካዕ ከምኡ ዓይነት ውሳነ ምውሳኖምሲ ወለድናስ ሓዳርኪ ሕሸኪ እዮም ዝብሉ መብዛሕትኡ ግዜ ተደፋፊኣ እያ ጓል ኣንስተይቲ እናተበደለት ዋላስ ኪድ ሓዳር ክገበረ ትበሃል እዚኦም ግን መጀመርያ ኪድ ሓዳር ክገበረ ኢሎም ዋሲ ድሓር ግን እቲ በደላት ኩሉ ነገራት ተረዲኦም ከምኡ ዓይነት ውሳነ ምውሳኖም ማዕረ ክንደይ እዮም ተስፋ ቆሪፆምሉን ፀሊኦምዎን እየ ኣነ ተረዲአ ስለዚ ሓደ ኣነ ብጥዕናኣ ዘላ ኣይመስለንን ማለት ሓደ ጥዑይ ኣእምሮ ዘለዎ ሰብ ዝኾነ ካብ ምሩእ ዝኾነ ነገር ዝጎደሎ ወይ ካብ ጥዕንኡ ዝኾነ ዝጎደሎ ነገር ንሰብ ዘይረኣዮ ዋላ ንባዕሉ ዘይርድኦሲ ዝኾነ ዝጎደሎ ነገር ዘለዎ ሰብ መሲሉ ይስምዐኒ እዚ ከምዚ ዓይነት ናተዋረደ ናተንቋሸሸ ክስኢሉ ከምዚ ባርያ ኮይኑ እግሪ ዘዋርዶ እግሪ ዘቋሾ እግሪ ዝንዕቆ ሰብ ብፍጹም ዘየኽብሮ ሰብ ብኽብረት ዘይብሉ መንገዲ እግሪ ዝኽተል ኣነ በቃ ጥዑይ ሰብ እዩ ኣይብሎን ስለዚ ሓደ ሕጂ እንድሕር ደኣ ተራኺቦም እዚ ሰብኣያ ማለት እዩ ሓደ ኣነ ዝፈርሐላ እንድሕር ደኣ ሰዓምኒ ቪድዮ ከምዚ ንግበር ዝብላ ኮይኑ ቪድዮ ከይሕዘላ እሞ በታ ቪድዮ ሒዙ ኣብ ሓያል መዋጥር ከየንብራ ገንዘብ ሃብ እናበለ እናፈራርሐ ሂወታ ከየባላሽወላ እንድሕር ደኣ ኣብ ግዜ ኦፕሬሽና ኣብ ግዜ ሕርስን ጥንስን ከምኡ ገይሩ በዲልዋ ካብ ክልተ ቆልዑ ዝወለደ ዝጠለማ እንደገና ናብ ከተማ መስከደት ምስ ወለዳም ኣባይሱ ምስ ወለዳ ምስ ተባእሰት ብሕቁኡ ከዓ ከይዳ እግሩ ንኽትከተሎ ብሓፈሻ ንውላዱ 9 ዓመት ሙሉእሲ ተለሚኑ ገንዘብ ልኢኻትሉ ከይዱ ዝርኢ እንድሕር ደኣ ኮይኑ ከም ገለ ገይሩ ቪድዮ እንድሕር ደኣ ሒዙላ ሕጂ ካብቲ ሂወታ ዘባላሽወላ ንላዕሊ ሂወታ ከባላሽወላ እዩ ሓደ ክትውስነ ዘለዋ ድሕሪ 5 ዓመት እንድሕር ደኣ መፂዋ ኣብታ 5 ዓመት ውሽጢ ንባዕሉ ኩሉ መንነቱ ካብ ክልተ እንድሕር ደኣ ወሊዱ ከምኡ ዓይነት ባህርያት እንድሕር ደኣ ትሪእየሉ ኮይና ሓላፍነታዊ ዘይኮነ ሰብኣይ ሓላፍነታዊ ዘይኮነ ኣቦ ውላድ እንድሕር ደኣ ሃሊዋ ኣብታ 5 ዓመት ውሽጢ ንባዕሉ በቃ ተስፋ እያ ክትቆርፅ ዝግባእ ነይሩ ተስፋ ቆሪፃ ካብ ሂወታ ብሎክ እያ ክትገብሮ ዝግባእ ነይሩ ክትመልሶ ንባዕሉ ኣይምተገባእን ነይሩ 3 መዓልቲ ፅቡቅ ይዕልላ 3 መዓልቲ ከዓ ይغيራ ይኽትብልኺ ናብ ስደት ካብ ዝመፅእ ንባዕሉ ቁሩብ መዓልቲ ከም ዝገበረ እውን ይኸፅሒፍክ ዘለኺ እንድሕር ደኣ ተራኺቦም ገንዘብ እንድሕር ደኣ ትልእኸሉ ኮይና እናኸደ እናመፀን ሂወታ እንድሕር ኣባላሽ ኢላ ወላ ሓንቲ ትረኽቦ መክሰበ ይብላን ሓደ ባዕልካ ክብርካ ተዘይኽቢርካ ካልእ ሰብ ክኽብረካ ይኽእልን እንድሕር ደኣ ብሕቡእ ካብ ወለዳ ተፈላለዩና ኢና ኢላ ተፋቲሐ ኢላ እንድሕር ደኣ እንሳ ብሕቡእ ብዘይ ክብሪ ትራኸቦ ኮይናሲ ከኽብራ እውን ኣይኽእልን ዋጋኣ ክርድኦ እውን ኣይኽእልን ስለዚ ክትውስነ ዘለዋ ውሳነ ሓደ ብፍጽም ክትራኸቦ ኣይብላን ገንዘብ እውን ብፍጽም ክሰደሉ ኣይብላን ስደት እንድሕር ደኣ ተሰዲታ ውላዳ ዘዕብየላ እንድሕር ደኣ ኮይኖም ንውላዳን ገንዘብ እናለኣኸት ገንዘብ ኣኪባ ዕላም ኣሳኺዓ ናብ ውላዳ ኸይዳ ሓደ ሓላፍነት ክሽከም ዝኽእል ውላዳ ከዕብየላ ዝኽእል በቃ ኣቦ እንታይ ምዃኑ ክፈልጥ ዝኽእል ሰብኣይ ኣሜን በዓል ቃል ኪዳን እንታይ ምዃኑሲ ክፈልጥ ዝኽእል ኣሚኑ ከኣቱ ዝኽእል ወዲ ሪኣ ብተግባር መዚና ካብ ሕሉፍ ተማሂራ ንዓኣ ዝመስል ክትሕዝ ኣለዋ እዚ ሰብኣያ እንድሕር ደኣ ክቕየር እየ ኢሉ እንድሕር ደኣ ተቐይሩ ብተግባር እንድሕር ደኣ ኣረጋጊፃ
ገንዘብ ከይሃበት ምስኡ ከይተራኸበት እንድሕር ረኣኻ ምስ ተቐየረ ብተግባር ኣረጋጊፃ ካብ ቃላት ዝሓለፈ ግን እንተተመለሰቶ ጽቡቕ እዩ ርኢ ኣረጋጊፃ ማለት እዩ እንተዘይ ኮይኑ ግን ሕጅሲ ኣይኮነን ዶ ክትራኸብ ኣይኮነን ደ ገንዘብ ክትወሲ ክትደዋወለ ይኹን ክትፀሓሓፎ ይብላን ዕላማ ጥራሕ ክትቅጽል ኣለዋ ኢለ የዘመኽራ ኣይ ኣነሲ ክቕጽለየ ወላ ህይወተይ የባላሽዎ እንድሕር ትብለክ ኮይና ከምቲ ንወለዳ ዘይሰምዐቶም እንድሕር ዳ ምስ መዓብያት ግን ምንም ክግበረ ይከኣልን ስለዚ ኣነ እንድሕር ዳ ሰሚዓ እዛ ቪድዮ እዚኣ እውን ለኣኽላ ደጋጊም ከመኸርያ እንተ ኣብያት ግን ቀንታይ ምኽንብል ምንም ክንገብረ ይንኽእልን እየ ዝብለክ ክብርቲ ሓፍተይ ንሎም መዓልቲ ዝነበረትና ጻኒሕት እዚኣ እያ ትመስል ኣብ ቀጻሊ ቪድዮ ክስካዕ ንራኸብ ሰሰናይ ንዓኹም ባይ ባይ